ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ሓደ ኣዝዩ ኣገዳሲ መራሒ ናይ ኣፍሪቃ ኣብዚ እዋን እዚ ካብ ርሑቕ ከማን ዘይኮነ ካብ ቀርኒ ኣፍሪቃ ንሃገሩ ጥራይ ዘይኮነስ ንዞብኡ ጥራይ ዘይኮነስ ንሙሉእ ኣፍሪቃ ንኩሉ ጸሊም ኢንስፓየር ክገብር ዝኽእል ዘሎ፣ መመሊሱ ድማ ንቅሓት ናይ ኣፍሪቃውያን ካብ ጸቢብ ኣተሓሳስባ ብዓለም ደረጃ ንኣፍሪቃ ጥራይ ዘይኮነስ ኣብ ተራ ዓለም መጺና ንኽንሰርሕ ብስርሑን ብተግባሩን ብዙሕ ዝጽዕር ዘሎ ኣብነታውን ለባምን መራሒ ናይ ኬንያ ክንርኢ ኢና። ኣብዛ ቪድዮ እዚኣ ድማ እቲ ንሱ ዝገብሮ ዘሎን ዝዛረቦ ዘሎን ብፍላይ ድማ ነዞም ምዕራባውያን ሃገራት ከመይ ገይሩ ዳይሬክትሊ ኣብ ረብሕኦም ይኣትዎም ከም ዘሎ፣ እዚ ድማ ስክፍታ ኣለኒ። ምኽንያቱ ትብዓት የድልዮ እዩ፣ ሓያል እዩ፣ ከምኡ ኢሉ ክቕጽል ትምኒትናን ጸሎትናን እዩ። ምዕራባውያን ግን ቀለልቲ ኣይኮኑን። ገለ ካብቲ ንሱ ዝብሎ ዘሎ ምናልባት ሓደጋ ክፈጥር ዝኽእል ኩሉ ሰብ ክነቕሓሉ ዘለዎ ነጥብታት ክንርኢ ኢና። ላይክ ግበርዋ፣ ክሳብ መወዳእታ ተኸታተልዎ። እቲ መልእኽቲ ንሱ ዘመሓላልፎ ሶ ፓወርፉል ስለ ዝኾነ ንኽትሰምዕዎ ድማ ብትሕትና ይዕድመኩም። መጀመርያ ኣብዚ ናይ ፓን ኣፍሪካኒስትስ ኮንፈረንስ ዝተዛረቦ ኣዝዩ ንኹልና ክምህር ዝኽእል ንስማዕ። ላይክ ግበርዋ ፕሊዝ። Let's go. We are going to occupy every space. And we have been gentlemen for far too long. We are now going to appropriate our place because we have a contribution to make. We want to be at the table because we are told the risk of not being at the table is that you could be in the menu. እንታይ ኢሉ? ንነዊሕ እዋን ኣፍሪቃውያን ኣብ ጸግዒ ኣብ ካልእ ቦታ እምበር ኣብቲ ቀንዲ ቦታ ናይ ቦታ ስራሕን ናይ ቦታ ዓበይቲ ውሳነታት ዝግበረሉ ናይ ጸናሕናን ከምዚ ሓውሲ ስኩፋት ገይርዋ ነፍሱ ግን ዕድል ስለ ዘይተዋህበ ኣፍሪቃ እዩ። ኣብዚ እዋን እዚ ግን ኣብ ኩሉ ቦታ ክንኣቱ ኢና፣ ኣብ ኩሉ መድረኽ፣ ኣብ ኩሉ ኣብ ደረጃ ዓለም እውን ክንመጽእ ኢና ይብሎም ኣሎ። ምኽንያቱ እዚኣ ኩሎም ክትርድዋ ጽቡቅ ጌርኩም ይምሕጸነኩም። ኣብቲ ጣውላ እንተዘየለኻ ኣብ ሜንዩ ኣቲኻ ኣለኻ ማለት እዩ ዝበሃል ኣዘራርባ ኣሎ። If you are not at the table, you are at the menu. ኣብቲ ጣውላ ናይ ዲስካሽንን ውሳነን ድሕሪ ዘየለኻ ኣብቲ ቦታ እቲ ንረብሓኻ ጠጠው እንተዘይልካ ንዓኻ ንረብሖም ክጥቀሙልካ እዮም፣ ንዓኻ ድማ ጎዛዝዮም ክበልዑኻ እዮም። ኣበይ ንፈልጣ እዚኣ? በርሊን ኮንፈረንስ ኣብ 1800 ኤውሮጳውያን ኣብ በርሊን ተኣኪቦም ንኣፍሪቃ ከመይ ገይሮም ከም ዝጎዛዝይዋ ተማኺሮም ኣብ ተግባር ዝረኣናዮ ድማ እቲ ዝኸፈ መግዛእቲ እዩ። ስለዚ ኣብ ጣውላ ዘይምህላው ግዳይ ዝገብረካ እዩ እናበለ ይዛረብ። ንቐጽል ንስማዓዮ። Kenya's president, William Ruto, delivered his thought-provoking sentiments. Good people, let me ask you, who said that Africa cannot be part of the solution? That when Africa is being discussed, it's only being discussed in the context of the problems. Africa has 30 to 40% of the world's minerals, including those on which the green energy transition depends. The availability of these significant deposits makes እንታይ ይብል ኣሎ? ኣዝዩ ኣገዳሲት ነጥቢ ኣልዒሉ ኣሎ። መን እዩ ኣፍሪቃ እንትርፎ ኣብ ጸገምን ኣብ ሽግርን እምበር ኣብ ካልእ መፍትሒ ክትርቋሕ ወይ ክትመጽእ የብላን ዝበለ? ምኽንያቱ ኣፍሪቃ ክትርቋሕ ከላ ኩሉ ግዜ ሽግርን ጸገምን ውግን ዕግርግርን ምስ ዝህሉ ብሽም ኣፍሪቃ፣ ኣፍሪቃ ሽማ ኣብኡ እዩ ዝመጽእ እምበር ኣብ ለውጥን ኣብ ዕቤትን ኣይመጽእን እዩ። ብፍላይ ድማ ኣብዚ ናይ ክላይሜት ቸንጅ ወይ ናይዚ ናይ ዓለምና ኩነታት ኣየር ወይ ከዓ ክሊማ ዝድፍኣሉ ኣብ ዘሎ እቲ ቀንዲ መፍትሒ ናይ ክሊማ ዝኸውን ዝኽእል ጸጋታት እቲ ኣማራጺ ጸዓት ወይ ከዓ ኣልተርናቲቭ ኤነርጂ ዝበሃል ጸሓይ ድዩ ማይ ድዩ ንፋስ ድዩ ኣብ ዘየገድስ እዚኣቶም ብብዝሒ ኣብ ኣፍሪቃ ዝርከቡ እዮም። ስለዚ ኣፍሪቃ ነቲ ሶሉሽን ዝበሃል ዘለዋ ሃገር እያ ይብል ኣሎ። a compelling case for Africa to be a global hub for manufacturing. All we are saying is we are coming with our assets, come with investment and technology, we meet halfway and everybody wins. እንታይ ይብል ኣሎ ነቶም ኢንቨስተራትን ክኢላታትን? ኣፍሪቃ ኩሉ እቲ ጸጋታት ካብ 30 ክሳብ 40 ሚነራልስ ወይ ከዓ ማዕድናት ንዓለምና ዘድልዩ፣ ብፍላይ ድማ ኣብዚ ናይ ግሪን ሬቮሉሽን ወይ ከዓ ኣብዚ ናይ ሶላር ኤነርጂ ድዩ ካልእ ኤሌክትሪክ ካርስ ድዩ ገለመለ ኣብቲ ኢንዱስትሪ እቲ እቶም ቀንዲ ኣገደስቲ ማዕድናት ኣብ ኣፍሪቃ ኣለዉ እዮም። ስለዚ ኣፍሪቃ ስለ ዘለዋ ኣክንዲ ብሕጉግ ኣቢልካ ነቲ ማዕድን ንምውሳድ ጥራይ ክንዲ ትመፁ ኢንዳስትሪ ናትኩም ሒዝኩም ምፁ፣ ንሕና ድማ ናትና ካፒታልን ናትና ጸጋታትን ሒዝና ክንቀርበኩም። ሽዑ ኣብ ኣፍሪቃ ማኒፋክቸሪንግ ሃብ፣ ኣብ ኣፍሪቃ እቲ ኢንዱስትሪ ይትከል። ነቲ ጸጋታት ብሓቂቕካ ኣብ ዓድኻ ምግባር ዘይኮነ እቲ ኢንዱስትሪ ኣብ ኣፍሪቃ ክህሉ ኣለዎ። This is very important ንምዕባለ ናይ ኣፍሪቃ። That's all we are saying. Instead of exporting the iron ores and the bauxite to be processed in Europe and China, if the decision was reversed so that we still get the same steel, but this time round it is processed in Africa, you don't have to transport the ores. Use the ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ ዓለምና ድማ ብቕልጡፍ ትቕየር ስለ ዘላ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you። ቀዳመይቲ ነጥቢ ጸጋታትና፣ ኩሉ እቲ ጸጋታት ብሓቂቕካ ንምውሳድ ንቻይናን ኣሜሪካን ኤውሮጳ ዘይኮነ ኢንዱስትሪ ሒዝኩም ኣብ ኣፍሪቃ ክፈርየሉ ዝኽእል። ስለዚ ማኒፋክቸሪንግ ክህልወና ኣለዎ። እዚኣ ነጥቢ እዚኣ ኣፍሪቃ ሮ ማቴሪያል ወይ ከዓ እቲ ጥረ ነገር ደኣ ክትቅርብ እምበር ማኒፋክቸር ክትገብር ኣይትድለን እያ ዝብል ስነ ሓሳብ ናይ ምዕራብ ብዘረባ ጥራይ ዘይኮነስ ብተግባር ነዊሕ ዓመታት ዘገልገለ እዩ። ምክንያቱ ጸጋ ናትካ ማዕድን ክትህብ ከለኻ ናይ 100 ዶላር ትደልዮ ንብረት ብቅርሺ ከም ትቦም ዘለኻ እዩ። ድሕሪኡ ተገምጢሉ ክመፀካ ከሎ ብፍፁም ኣይትኽእሎን ኢኻ ትዋጋ። እዚ ኣብ ዓድና እንተዝኸውን ቫልዩ ኣድ እንተንገብር ግን ኣፍሪካ ዓቢ ጸጋ ኣለዋ። ቁፅሪ 1። ኔክስት፣ ምስ ፕሬዚደንት ናይ ፈረንሳ ዝገበሮ ኮንቨርሴሽን ወይ ከዓ ዲስካሽን ንስማዕ። Different. Is not what you're saying. You're saying is good, but it's not what you're saying. We are not saying that we continue to have what the taxes France is paying, the taxes can. So I agree with you. I want a global taxation. This is my point. You're saying is good, but it's not what you're saying. I love having bold people, and I mean, I take the point. You're saying is good, but it's not what you're saying. That we continue to have what the taxes France is paying, the taxes Kenya is paying in the current setup. Those are national issues. We need a financial transaction tax at a global level where even countries like Kenya pay. We do not want anything for free. So እታ ዘረባ ወይ እታ ዲስካሽን ብዛዕባ ከመይ ጌርካ ነዚ ናይ ክሊማ ንሙሉእ ዓለም ዝጸሉ ዘሎ፣ ንኩለን ሃገራት ዝጸሉ ዘሎ፣ ልዕሊ ኩሉ ድማ እታ ቀንዲ ኣከራኸሪት ኮይና ዘላ ነቲ ክሊማ ኣብ ምብካል ዝለዓለ ኣበርክቶ ዘለወን ካብ ታሪክ ክሳብ ሎሚ ምዕራባውያን ሃገራትን ምዕቡላት ሃገራትን እዮም፣ ወይ ካብ ኢኮኖሚ ዴቨሎፕ ዝኾኑ እዮም። እቶም ግዳያት ዝኾኑ ዘለዉ ቀንዲ ድማ ኣብቲ ኣበርክቶ ናይቲ ብከላ ናይ ክላይሜት ዝወሓደ ኣስተዋፅኦ ዝነበሮም እዮም። ስለዚ ሕጂ ሃገራት ኣፍሪቃ ይዲባ ስለ ዘለዋ እቲ ናይ ክሊማ ኮንዲሽንስ ኣምፂኻ ወይ ከዓ ነቲ ክሊማ ዓለምና ከይትበላሾ ከምዚ ከምዚ ግበሩ ምባል ርትዓዊ ስነ መጎታዊ ኣይኮነን። እቲ ሕቶ ግን እንታይ ይብል ኣሎ እሱ? ንስኻትኩም ነቲ ነገር እቲ ንምፍታሕ ተምፅኦ ዘለኻ ሓሳብ ነፍሲ ወከፍ ሃገር ኣብ ዓዳ ታክሴሽን ነቲ ግብሪ ናታ ኣልዒላ ነቲ ክላይሜት ንምምካት ተባሂሉ ግብሪ ይወሰኽ እሞ ድሕሪኡ እዚ ግን ኣይዋፅእን እዩ። ከምዚ ኮና ንደሊ ዘለና እንታይ ንደሊ ኣለና? እቲ ፀገም ንዓለም ምሉእ ዝትንክፍ ስለ ዝኾነ እቲ ግብሪ ንዑ ዝኸውን ንዓለም ምሉእ ብሓድሽ ትካል ብሓድሽ ፋይናንሳዊ ትካል ድዩ ካልእ እቲ ግብሪ ካብ ኩለን ሃገራት በብዓቕመን ወፂኡ ኣብ ሓደ ቦታ ኮይኑ ናብቲ ኩነታት ኩለን ሃገራት ማዕረ ወይ ከዓ ፕሮፖርሽናል ማዕረ ተኣበርክቶን ተሳትፎን ስልጣንን ኣብ ውሳነታት ዓቕሚ ዝህልወን መድረኽ ንክፍጠር እዩ ዝዛረብ ዘሎ። ክንሰምዖ ኢና። This is very powerful. Fundamentally ኤሮጳን ኣሜሪካን ንዓለምና ብሕቶና ዝፀንሓ ኩሉ እቲ ኢንስቲቱሽንስ ኣብ ላዕሊ ደረጃ ወሰንቲ ንሶም ስለ ዝኾኑ ኣብቶም ዝዓበዩ ባንክታት ናይ ዓለም IMF፣ International Monetary Fund፣ ከምኡ እውን ወርልድ ባንክ ዓቢ ዕብለላ ዘለዎን ምዕራባውያን ሃገራት እዮም። ወርልድ ባንክ ኣሜሪካ እያ ትዝውሮ፣ IMF ከዓ ኤሮጳ እያ ትዝውሮ። ስለዚ ኣፍሪካውያን ኩሉ ግዜ ተሃሰይቲ ኮይኖም ፀኒሖም። ብኸመይ ተሃሰይቲ ኮይኖም ፅንሕ ኢልና ክንሪኦ ኢና። You will pay more eventually because you have a bigger economy. We will pay commensurate to our economy. And we want those resources controlled not by IMF and World Bank. Because IMF and World Bank, you have the final say. We don't have no say. We want another organization of equals where you have as much say because you pay as much as we do because we also pay. That's the organization we are looking for. And that is why we are saying we need a new financial architecture where governance, where power is not on the hands of a few people. We can agree on the governance of the institution. We can agree on the sharing of power so that all of us have access to resources that go to making sure, number one, renewable energy. We invest in decarbonization. Number two, adaptation, mitigation, smart agriculture. Number three, restoring our planet, restoring our biodiversity, and making sure our carbon sinks work. This is what we are saying, and we would appreciate a little understanding. I would. We want So እታ ነጥቢ ብጣዕሚ ኣገዳሲት እያ። ሪሊ ኣብዚ ናይ በቲ ቀደም ክመፅእ ዝፀንሐ ኣካይዳን ኣሰራርሓን ኣፍሪቃውያን ተሃሰይትን ተጎዲኦም ዳ እምበር ኣይተጠቕሙሉን። እቲ ውፅኢት ናይቲ ክላይሜት ቸንጅ ግን ብደርቂ፣ ብሃንደበታዊ ብርቱዕ ማይ፣ ብካልእ ዓይነት ተፈጥሮኣዊ ፀገማት እቲ ግዳይ ዝኸውን ዘሎ ኣፍሪቃዊ እዩ። ስለዚ ነዚ ንምምካት ሓድሽ ፋይናንሻል ኣርኪቴክቸር፣ ሓድሽ ኣቃውማ ናይ ፋይናንስ ኩልና በብዓቕምና ንሳተፈሉ፣ ግን ኣብቲ ምሕደራ ናቱ ከምቲ ቀደም ናይ IMFን ወርልድ ባንክን ንስኻትኩም ጥራይ ትውስንዎ፣ ኣብዚ ግን ንሕና እውን ክንውስን ንኽእል። እቲ ረብሓታት፣ እቲ ገንዘብ ናይቲ ፋይናንሻል ትካል ድማ ኣብቲ ንክላይሜት ክሕግዝ ዝኽእል ፕሮጀክታትን መንገድታትን ከመይ ጌርካ ነታ ፕላኔት ትዕቅባ፣ ከመይ ጌርካ ባዮዳይቨርሲቲ፣ ዝተፈላለዩ ብዙሕነት ናይ ተፈጥሮ ትሕሉ፣ ኣብኡታት ኢንቨስትድ ክኸውን እሞ ነታ ፕላኔት ንምዕቃብ ክሕግዝ ዝኽእል ዝብል እዩ። እስከ ክምለሳ ኢና ንእሽተይ ክንሰምዖ እሞ ኔክስት ክንርኢና፣ ብዙሕ ዘረባ ቀሪበ ስለ ዘለኹ። To be, you know, we are talking the normal. If we continue talking the normal, Emmanuel, we will never solve this problem. Things are not going forward, they are going backwards. Tokenism, installment will not solve this problem. We have a much bigger problem than the installment we are discussing here will solve. You're not hearing us. I will, if I may, yeah, I will answer you in two words to conclude. No, but And let me just finish one more. When እንታይ ይብሎ ኣሎ? እዚ ኩሉ ኣነ ዝዛረቦ ዘለኹ ወይ ኩልና ንሕና ነቕርቦ ዘለና እቲ ናይ ቀደም ማኑዌል ማክሮን፣ እቲ ናይ ቀደም ፕሬዚደንት ናይ ፈረንሳ እንድሕር ኮይኑ ዝሰምዓና ዘሎ፣ ትሰምዓና ዳ ኣለኻ እምበር ትሰምዓና የለኻን። ምኽንያቱ the whole እዚ ሕጂ ሓድሽ ኣይኮነን ዝበሃል ዘሎ፣ ኣነ ስለ ዘምፃእኽዎ ገለ ኣይኮነን። እዚ ነገር እዚ ብዙሓት ሃገራት ዝምዕብላ ዘለዋ ሃገራት ካብ ደቡብ ኣሜሪካ፣ ካብ ኣፍሪካ፣ ብፍላይ እዚ ግሎባል ሳውዝ ዝበሃል ካብ ቀደም ዝፀንሐ እዩ። ስለዚ ብሓድሽ ስነ ሓሳብ፣ ብሓድሽ ኣረዳድኣ እንተጠሚትናዮ ጥራይ ኢና ክንገብሮ ንኽእል እምበር በቲ ናይ ቀደም ስትራክቸር ዝነበረ ክፍታሕ ኣይክእልን እዩ እናበለ በዳሂ ነጥቢ ይዛረበ ኣሎ። ናብታ ካልእ ክንሰግር ኢና። was saying 1 to 5 or 1 to 1. Who is one and who is five? Private sector versus who is one and who is five? $5 of private sector mobilization for every dollar. So ሕጂ ኔክስት ኣብ ቨሪ ኢምፖርታንት ኣብዚ ናይ ቁጠባ ናይ ፋይናንስ ዓለም ክንዛረብ ፀኒሕና። ኔክስት ዝዛረባ ድማ ብዛዕባ UN እያ። That's why ድማ ኣዝዩ ኣገዳስነት ዘለዎ ዘረባ ዓበይቲ ነጥብታት እዩ ዝትንክፍ ዘሎ። That only five countries, do you know that only five countries of this world hold meaningful power in the UN Security Council? None of them is African. More than half of the world's population is not represented in the UN Security Council, it is neither democratic, it is not representative, it is not transparent, it is not accountable. Again፣ ኣብዚ ድማ ብዛዕባ UN ትፈልጡ ዶ? ኣብ UN ሓሙሽተ ሃገራት እተን ዝለዓለ ሓይሊ ዘለወን፣ ዝለዓለ ውሳነ ዘለወን፣ ብሙለን ሃገራት ዝተሰማምዓሉ ቬቶ ገይረን ክቕይራ ዝኽእላ፣ ነቲ ውሳነ ዓለም ምሉእ ዝተሰማማዓተሉ ጠጠው ከብላ ዝኽእል ፓወር ዘለወን ሃገራት ከም ዘለዋ። ስለዚ እዚ ንዓለም ምሉእ ክውክል ተባሂሉ ዝተገበረ ዩናይትድ ኔሽንስ ዝበሃል እውን ዳርጋ ንዝበዝሐ ህዝቢ ዓለም ዘይውክል ዲሞክራሲያዊ ኣካይዳ ዘይኮነ። ኣብ ዲሞክራሲ ሰብ ማዕረ ዝኾነ ድምፂ እዩ ዘለዎ። ኣብዚ ግን ማዕረ ድምፂ የብለንን ሃገራት። ስለዚ ዲሞክራሲያዊ ኣይኮነን፣ ግሉፅነት የብሉን፣ ንዝበዝሐ ህዝቢ ኣይውክልን እዩ። እዚ ድማ መብዛሕትኡ ግዜ ኣብ ዘጋጥም ፀገማት ነተን ቀንዲ ኣገደስቲ ሃገራት ደኣ ዘርብሕ እምበር ነቶም ብፍላይ ንኣፍሪቃ ከም ዓቢ ኣጀንዳ ክርእይዋ ኣይክእሉን እዮም። ንረብሓ ናይ ኣፍሪቃ፣ ንኩነታት ናይ ኣፍሪቃ ብቐጥታ ዝውከልን ንዕኡ ዝሓትትን ብዛዕባኡ ዝቃለስን ኣካል ስለ ዘየለ ኣብተን ዓበይቲ ትካላት ወይ ኢንስቲትዩሽንስ ጉዳይ ናይ ኣፍሪቃ ድሕሪት ተሪፉ ጸኒሑ። እዚ ንUN ድማ ንበይኑ ዓቢ ነቐፌታ ይብሎ። ነቐፌታ እውን ኣይኮነን፣ እዚ ኣብ ጭቡጥ ሓቂ ዝተመርኮሰ ዘረባ እዩ። ሓቂ ምዝራብ ግን ሓደገኛ ክኸውን ስለ ዝኽእል ጥራይ ከፍሪ ኢለ ኣይኮንኩን፣ ግን እቲ ዝዛረቦ ምስ ካልኦት ቅድሚ ሕጂ ዝበልዎ ከነገናዝቦ ስለ ዝኾንና። ሕጂ ኔክስት ዝተዛረባ extremely, extremely important እያ፣ because I think ሓንቲ ካብተን ተፍርህ ነጥቢ እንተላ እውን እዚኣ እያ ክትከውን ትኽእል። ምስዚኣ ኮኔክት ክገብራ ስለ ዝደለኹ እየ። Let's listen to this one. Giving you free advice that those of you who are holding dollars, you surely might go into losses. Do what you must do, because this market is going to be different in a couple of weeks. So ኣብ ዝሓለፈ እዋን ፕሬዚደንት ናይ ኬንያ እንታይ ኢሉ ነይሩ? ነቶም ህዝቡ ማለት እዩ፣ እቶም ኣብ ፋይናንስን ኣብ ገንዘብን ትነጥፉ ዘለኹም ብዛዕባ ዶላር ኣገዳሲ ሓበሬታ ክበኩም፣ ዕዳጋ ናይ ዶላር ከምዚ ሕጂ ዘለዎ ክቕጽል ኣይኮነን። ስለዚ ካብ ብሕጂ ዘድልየኩም ምቅያራት ክትገብሩ ይምሕጸነኩም ምስ በሎም፣ እዚኣ ዘረባ እዚኣ ብፍላይ ኣብዚ ናይ ምዕራባዊ ዓለም ብጣዕሚ እያ ተላቢዓ ነይራ፣ ቫይራል ኮይና ነይራ። ምክንያቱ ንዶላር፣ ዶላር ይደክም ኣሎ፣ ኣንጻር ዶላር ዝኽየድ ዘሎ ከይዲ ብዝተፈላለዩ ሃገራት ዘጉልሕ ኮይኑ ስለ ዝተራእየ ብዙሕ ኣዛራቢት ኮይና ነይራ። ገለ ካብቲ ሪኣክሽንስ ክንሰምዕ። Jinping and Vladimir Putin are looking to undermine the US dollar. The fact that oil has always been traded in dollars. If that were to end, that would mean the end of the US dollar. So ብሓፈሻ ብዶላር እቲ ነጥቢ ነዚ ዝበሎ ንሱ ካብ ነዳዲ ክገዝኡ ከለዉ ኬንያ ካብ ስዑድ ዓረብ ድዩ ካብ ካልኦት ናይ ጋልፍ ስቴትስ ብዶላር እዮም ዝገዝኡ ነይሮም። ኣብዚ እዋን እዚ ግን ምስተን ሃገራት ብሽሊንግ ናቶም ክኸፍሉ እቲኣቶም ድማ ስለዚ እቲ ንግዲ ብባጤሮም ክኸፍሉ ኣብ ሪሰትልመንት ባንክ ድማ ኣሎ ነቲ ንግዲ ዘደቃቕስ ማለት እዩ፣ ንሱ ከዓ ከደቃቕሰሎም። እዚ ድማ እቲ ዝዓበየ ፀገም ንሃገራት ኣፍሪካ ብፍላይ ናይ ፎሬን ኤክስቸንጅ ወይ ከዓ ናይ ወፃኢ ሸርፊ እዩ። ናይ ወፃኢ ሸርፊ ንክረኽባ እንድሕር ኮይነን ብዙሕ ፀጋታት ክሸጣ ኣለወን ንደገ ንዑ ንክረኽባ። እሱ ከዓ ብቐሊሉ ኣይርከብን እዩ፣ ምክንያቱ ብዙሕ ንሰደድ ዝኸይድ ክቡር ነገር ስለ ዘይብለን። That's why ኣብ ዕዳን ዕንዲዳን ዝኣትዋ ጀስት ነዳዲ ወይ ከዓ ኣገደስቲ ባእታታት ናይ ኢኮኖሚ ንክረኽባ። ብባጤረን ክገዝኣ እንተጀሚረን፣ ምክንያቱ ኣሜሪካ ዶላር ፕሪንት እያ ትገብሮ፣ ኣሜሪካ ወይ ዩሮ ፕሪንት እዮም ዝገብሩ፣ ጃፓን ፕሪንት እዮም ዝገብሩ። እቶም ዓበይቲ ካረንሲ ዘለዎም ብዙሕ ኣድቫንቴጅ ዘለዎን። እዚአን ሃገራት ኣፍሪካ ግን ነቲ ነዳዲ ድዩ ካልእ ክገዛ ናይ ወፃኢ ሸርፊ ዘድልየን ብባጤረን ክኸፍላ ስለ ዘይክእላ ዝነበራ። ሕጂ ግን እዚ እውን ወርቂ ኣለወን፣ ብሪዘርቭ ናይ ወርቂ ድዩ ብገለ ጌርካ ክግበር ይኽእል ኸውን። እዚ ዘረባ እዚ ግን ንኣሜሪካ ኣዝዩ ኣገዳሲ ነጥቢ እዩ። ምስዚኣ ኣልግብ ኣቢሉ ኣብ ቀረባ እዋን ዝተዛረባ ድማ ነይራ፣ ኣብ ንግዲ ዝምርኮስ ናይ ኣፍሪካ very important፣ ንስማዓያ። Traders from Djibouti selling to Kenya or traders from Kenya selling to Djibouti have to look for US dollars. How is US dollars part of the trade between Djibouti and Kenya? Why? ንግዲ ኣብ መንጎ ኬንያን ጅቡትን፣ ኬንያን ኢትዮጵያን፣ ኬንያን ኡጋንዳን ምስተን ጎረባብታ ክትነግድ ከላ፣ ጥቃጥቃ ጎረባብቲ ከለዋ እቲ ንግዲ ናተን ብዶላር እዩ ዝካየድ። እዚ ከዓ እንታይ እዩ? እተን ሃገራት ካልእ ስለ ዘይለመዳ እቲ ዝነግድዎ ዘለዋ ነቲ ገንዘብ ካብ ኬንያ ዝወሰድኦ ነዳዲ ወይ ካልእ ክገዛሉ ስለ ዝደልያ ናይ ወፃኢ ሸርፊ ስለ ዘድልዮም እዚ ድማ ነቲ ንግዲ ኣዝዩ ዝኸበደ ገይርዎ። ስለዚ ኣብ ውሽጢ ኣፍሪቃ ዘሎ ንግዲ ኣዝዩ ንእሽተይን ኣዝዩ ኮምፕሊኬትድን እዩ። ምክንያቱ ንሓድሕደን በቲ ትሕተ ቅርፂ ኢንፍራስትራክቸር የለን። ካልእ ድማ እቲ ትራንዛክሽንስ ብካልእ ካረንሲ ስለ ዝኾነ ብቐጥታ ምስተን ካልኦት ኤውሮጳውያን ነዳዲ ክባ ከለዋ ምስኦም ክወስዱ ካብ ቻይና ገለ ክወስዱ ከለዉ ምሳቶም ክነግዱ ከሎም ነዚ ንምቕያር ሕጂ ሓደ ኣፍሪካ ኤክሲም ባንክ ዝበሃል ቆይሙ ኣሎ። ነቲ ንግዲ ኣብ መንጎ ሃገራት ዝኸውን ድማ ዓቢ ተራ ክኸውን እዩ። እዛ ዘረባ እዚኣ እውን ዓባይ ነጥቢ እያ ነይራ። በዚ ምዕራባዊ ሚድያ እውን ብፍላይ ኣብ ገለገለ ብዙሕ ክዝረበላ ርእየ ኣለኹ። ስለዚ እዚ እውን ነቲ ፓወር ናይ ዶላር ነቲ ፅልዋ ናይ ዶላር ከጉድል ዝኽእል እዩ። ኣሜሪካ ድማ ኣብ ከምዚ ሸለል ኣይትብልን እያ ኣብ ታሪክ ክንርኢ ከለና። And we are saying that today, Afri-Exim Bank have given us a mechanism where traders in our continent can trade in their goods and services, and the Africa Exim Bank will settle payments in local currency. That is why Kenya champions the Pan-African payment and settlement system that is done by our own institution, the Afri-Exim Bank. Why, members? Why is it necessary for us to buy things from Djibouti and pay in dollars? Why? There is no reason. And we are not against the US dollar. We just want to trade much more freely. Let us pay in US dollars what we are buying from the US. እዚ ድማ ኣብ መወዳእታ ዝበላ ኣገዳሲት፣ እዚ ድማ ኣንጻር ኣሜሪካ ስለ ዝኾንኩ ወይ ኣንጻር ዶላር ስለ ዝኾንና ኣይኮናን። እንታይ ደኣ ኣብ ውሽጥና ዘሎ ንግዲ ክንዕቢ ስለ ንደሊ ዘለና ኢና። በቲ ኮይኑ በቲ ምስ ኣሜሪካ ንገብሮ ንግዲ ብዶላር ክኸውን ምዃኑ ኣይተርፍን እዩ። ስለዚ ካብ ኣሜሪካ ንገዝኦ ስለ ዘለና ንዑ ብዶላር ክንከፍል ንኽእል እናበለ ንረብሓ ናይ ኣፍሪካ እቲ ዝበለፀ ምኽርን እቲ ቀንዲ ኣገዳሲ መልእኽትን እዩ ዘመሓላልፍ ዘሎ። እዚ ክብሪ ዝግብኦ እዩ። ዋላ እኳ ኣሜሪካ ብጀካ ረብሓ ንረብሓ ናይ ካልኦት ሃገራት ስለ ዘይትግደስ እዩ ፀገም እምበር፣ እዚ ዝብሎ ዘሎ ኣዝዩ logical and rational and reasonable ቅቡል ዝኾነ ስነ መጎታዊ ንረብሓ ናይ ሃገሩ ንረብሓ ናይ ኣፍሪካ ዘገድስ እዩ። እዚ ድማ ንቅሓት ናይ ኣፍሪካውያን ዓቢ ፅልዋ ዝገብር ዘሎ እዩ። ካልእ እዚኣ ንስማዓያ እስከ። We need to reform the multilateral development financing institutions. The international financial architecture is not sitting pretty. UN Secretary General said on this podium this morning that there are countries that are paying eight times in interest what the rest are paying. He was actually referring to those of us in Africa and largely in the global south. We're paying eight times. And that is why our being in debt is not by default. We were set up by እንታይ ይብል ኣሎ? ኣብዚ ኣብ ናይ ዓለም ደረጃ ዘሎ ባይላትራል ወይ ከዓ ኣብ መንጎ ሃገራት ዘለዉ ንሃገራት ዝዳንዩ ባንክታት ናይ ዓለምና ፋንዳሜንታል ብመሰረቱ ክዕረዩን ክስተኻኸሉን ኣለዎም። ምኽንያቱ ትማል ኣብዚ ኣነ ዘለኹ ቦታ ናይ ጠቕላላ ጀነራል ሰክረታሪ ጀነራል ናይ UN ገለገለ ሃገራት እዘን ዝምዕብላ ዘሎ ሃገራት ብትኽክል ሃገራት ኣፍሪካ ማለት እዩ ካብ IMF ወይ ካብ ወርልድ ባንክ ለቅሓ ክወስዳ ከለዋ ሸመንተ ዕፅፊ ወለድ ይኸፍላ ካብተን ሃገራት ናይ ኤውሮጳን ኣሜሪካን ወይ እተን ምዕቡላት ሃገራትን ማለት እዩ። ስለዚ the same ለቃሕ ክወስዳ ከለዋ ሃገራት ኣፍሪካ ሸመንተ ዕፅፊ ወለድ ክኸፍላ ይግደዳ። እዚ ድማ ሪስክ ኣለወን ስለ ዝበሃል እዘን ሃገራት እዚኣተን ስለዚ ሃገራት ኣፍሪካ ብፍላይ ዕዳ ኣመና ዕዳ ዘለና ሃንደበት ኣይኮነ። እንታይ ደኣ ፕላንድ እዩ፣ ከምኡ ንክንከውን ፕላን ዝተገበረሉ እቲ ሲስተም ከምኡ ስለ ዝገበሮ እዩ እናበለ ገጅፍ ዘረባ ኣዝዩ ኣገዳሲ ዘረባ ድማ ይዝርብ ኣሎ። By the system to be in debt. If you are paying eight times, the chances of you being saddled with debt are eight times higher than the next person. So how do we get out of this? Our suggestion is that before we leave here, So ብሓፈሻ እንድሕሪ ናትና the same ዕዳ ካባኹም ወሲድና ሸሞንተ ዕፅፊ ሽግር ወይ ከዓ ወለድ ዘለዎ እንድሕሪ ዝመፀና ኣሎ፣ ናትና ናይ ምውዳቕ፣ ናይ ምሽጋር፣ ናይ ዘይምዕዋት ደረጃና ዝለዓለ እዩ። ምኽንያቱ እቲ ሲስተም ስለ ዘይሕግዘና፣ እዚ ድማ ብትኽክል ክዕረ ዘለዎ እዩ እናበለ ይዛረብ። ኣብዚ ሕጂ ሓንቲ ተስፋ ክበኩም እየ። ድሕሪኡ ኤውሮጳውያን ኣሜሪካን ብኸመይ ክሰርሑ ይኽእሉ? ገለ ካብቲ ኣብ ዓዱ ዝረአ ዘሎ ምትፍናናት ምስ ግዜ 2022 እዩ ተመሪፁ። ኦኬ፣ ኦልሞስት ዓመት ገይሩ እንተሃለወ፣ ምስ ግዜ ግን እንታይ ፀገም ከጋጥሞ ከም ዝኽእል፣ ኣብ ዓዱ ሰላማዊ ሰልፊ ተኻይዱ ነይሩ፣ ገለ ገለ ክንርኢ ኢና። ስለዚ እዚ ዓይነት ኣካይዳ ምናልባት ከምኡ ይብለኩም የለኹም፣ ግን እቲ ኣካይዳ ቁሩብ ከነስተብህለሉ ምእንታን ክሕግዘና። For example, that many of you have had to get visa to come to Kenya, but I have some good news for you. This may be the last time you are getting a visa to come to Kenya. Kenya is the cradle of humankind. ከምኡ ድማ ክሳብ ሕጂ ናብ ኬንያ ክትመፁ ካብ ደገ ዘለኹም ዲያስፖራ ዘለኹም ኣፍሪካውያን ንኬንያ ክትበፅሑ ቪዛ የድልየኩም ነይሩ። ምናልባት ናይ መወዳእታ ግዜ ክኸውን ይኽእል እዩ። ሕጂ ነዚ ብዘይ ቪዛ ንኣፍሪካ ክትመፅእሉ ትኽእሉ መንገዲ ክንፈጥር ኢና ዝብል እውን ተዛሪቡ ነይሩ። ኣብዚኣ ቀረባ ኢንተርቪው ገይሩሉ ኣብ ዝነበረ ብዛዕባ ፖለቲካዊ ኣካይዳ ናይ ዓዱ ተሓቲቱ ዝበሎ ዘረባ ክንርኢ ኢና። ምኽንያቱ ቀሊል ኣይኮነን እቲ ኩነታት፣ ብኸመይ ኣብ መወዳእታ ከብልዎ ከም ዝኽእሉ እውን ገለ ገለ ክንርኢ ኢና። The outcome of the election is settled. The outcome of the election is settled. What we are having is politics, you know, and I have no problem. እንታይ ዝብል ሕቶ ኣጋጢምዎ ነይሩ? ኣብ ዓድኻ ብርቱዕ ሰላማዊ ሰልፊ ይካየድ ኣሎ። ነናይ ማለት እዩ? ንስማዓዮ ደሓን፣ ነዚኣ ከርእየኩም፣ ድሕሪኡ ናባኻ ክምለስ ኢና። Ruto must go, Ruto must go ወይ ከዓ ሩቶ ክኸይድ ኣለዎ ዝብል በቲ ተቐናቓኒ ናቱ ኣብቲ ፕሬዚደንሻል ምርጫ ዝነበረ እሞ ንሱ ዝሰዓሮ ብኡ ዝቖመ ሰላማዊ ሰልፊ እዩ ነይሩ እዚ። ኦኬ፣ እዚ ርኢና ኣለና። ነዚ እዩ ዝምልስ ዝነበረ። መቐናቅንትኻሲ ብዙሕ ሰላማዊ ሰልፍን ገይሩ ነይሩ ኣንጻርካ፣ ክሳብ ክንደይ ስግኣት ኣለካ ንዝብል ኣብ ፍራንስ 24 ዝገበሮ ኢንተርቪው ክንርኢ ኢና ሕጂ። Outcome of the election is settled. What we are having is politics, you know, and I have no problem with politics. I don't You have a problem with Raila Odinga now. I don't have a problem with Raila Odinga. He's my opponent. There is no problem. We are competitors. እቲ ምርጫ ምስ ተኻየደ ብቤት ፍርዲ ውሳነ ተዋሂብዎ፣ ኣነ ከም ዝተዓወትኩ ተነጊሩ፣ ዝደቀሰ ጉዳይ እዩ። እቲ ሕጂ ዝረአ ዘሎ ግን ፖለቲካ እዩ ዝረአ ዘሎ። ዲሞክራቲክ ሃገር ስለ ዝኾንና ፖለቲከኛ እቲ ኣንጻረይ ራይሊ ኦዲንጋ ድዩ ዝበሃል መቀናቕንተይ ንሱ ዝገብሮ ዘሎ ፖለቲካዊ ኣካይዳ እዩ። ሰላማዊ ሰልፊ ይገብሩ ኣለዉ፣ እዚ ድማ ኣብ ዲሞክራሲ ንቡር ነገር እዩ እናበለ እዩ ዝምልስ ዘሎ። I have no problem with him. I have no problem with Raila Odinga. ግላዊ ጸገም ኣለካ ድዩ ምስ ዝበሎኻ፣ ወላ ሓንቲ ምስ ግላዊ ጸገም የብለይን እናበለ ይዛረብ ኣሎ። Organizing protests. There are protests in this city of Paris every day. It doesn't, I mean, it's part of democracy. It's part of expression. All I have told our friends Raila Odinga and company is let us not engage in destruction of property. Let us not engage in violence. Protests is perfect. Kenya is a constitutional democracy. Yes. The people of Kenya. So, እንታይ ይብል ኣሎ? እቲ እንኮ ምሕጽንታ ናተይ ነቲ መቀናቕንተይ እንታይ ነይሩ? ብዝተኻለ መጠን ኣብ ዕንወት፣ ኣብ ንብረት ዕንወት፣ ኣብ ጎነጽ ወይ ገለመለ ዘለዎ ክኸውን የብሉን። ካብ ወጻኢ ግን ሰላማዊ ሰልፊ ምግባር፣ ምቅዋም ክፋል ናይ ዲሞክራሲ እዩ። ኩሉ ከም ዲሞክራቲክ ስቴት ወይ ኮንስቲቱሽናል ዲሞክራቲክ ዝኾና ሃገር ድማ ንቡር እዩ። ከምኡ ድማ ሰላማዊ ሰልፊ ኣብ ፓሪስ ቀጻሊ ዘሎ ነገር እዩ እናበለ ድማ የረድኦ ኣሎ። Have matured. They know what it is that makes the power of the people. The people decide. And when the people decide, it's final. So the chance of saying pushing anybody out of power does not arise. Do you think that's what he wants, or he wants a dialogue? The last ኢን ጀነራል ከም ንሪኦ ዘለና ሃጓፍ ኣብ ዓዲ ኣለዎ እቲ ናይ ምርጫ ጉዳይ። ስለዚ ንእሽተይ ነቓዕ እንተረኺቦም ብኸመይ ከጓሃህርዋ ከም ዝኽእሉ፣ ምክንያቱ ኬንያ ዋላ እኳ ናይ ንውሕ ዝበለ ናይ ዲሞክራቲክ ትራዲሽንስ ዘለዋ እንተኾነት፣ ዳርጋ ኣብ ዝሓለፈ ኣብ 2008 ዝነበረ ምርጫ እንተዘኪርናዮ ብርቱዕ ዝኾነ ምቅትታል፣ ብዙሓት ሰባት ዝሞቱሉን ብዙሕ ኣሸጋሪ ብሽምግልና ዝተወደን እዩ ነይሩ። ስለዚ ብዙሕ ቀቢላታትን ብዙሕ ህዝብን ዘለዋ፣ ልዕሊ 50 ሚልዮን ህዝቢ ዘለዋ ሃገር፣ ኣገዳሲ ቁጠባ ዘለዋ ሃገር፣ ግን ብዙሓት ኤትኒክ ግሩፕስ እውን ስለ ዝነብሩ ኣብኡ፣ እቶም ቀቢላታት ወይ ካቶም ማሕበረሰባት ድማ ዝተፈላለየ ባህልን ቋንቋን ክህልዎም ስለ ዝኽእል፣ ግርጭት ከጋጥም ይኽእል እዩ። ብቐሊሉ ከም ዓይነት ሕብረተሰብ ፀገም ክፈጥሩልካ ይኽእሉ ኾኑ። And I hope፣ ተስፋ ይገብር፣ እቶም ኬንያውያን ለቢሞም ሓይሎም ነዚ ተበጊስዎ፣ ካብ ንሱ ዝመፅእ ኢኮኖሚ ፅቡቕ ተበግሶ ገይሩ ኣሎ፣ ናብ ፅቡቕ ዳይሬክሽን ይኸይድ ኣሎ። ብዓለም ደረጃ ዓብዪ ኣቓልቦ ትረክብ ኣላ ብሰንኩ፣ ምክንያቱ ቨሪ ፖፑላር እናኾነ ይመፅእ ኣሎ። ናቱ ርእይቶ ብፍላይ ብፀለምቲ ብዙሕ እቲ ዝለዓለ ዝና እናተዋህቦ ይኸይድ ኣሎ። ኩሉ ዘረባታቱ ኮትድ እናኾነ ኣብ ሶሻል ሚድያ ብተደጋጋሚ፣ ዋላ ኣፍሪቃውያን ዘይኮኑ ሼር ክገብርዎ ብተደጋጋሚ ኣብ ትዊተር ርእየ ኣለኹ። እዚ ድማ ፅቡቕ ነገር እዩ። ኣብ ቆላሕታ ናይ ብዙሓት ክኣቱ ከም ዝኽእል ግን ይርዳእካ። ስለምንታይ ኢና ከምኡ ንብል ዘለና? ኣፍሪካ ቅድሚ ሕጂ ብዙሓት ዓበይቲ መራሕቲ ከምዞም ትርእይዎም ዘለኹም ብዙሓት መራሕታ፣ ኣዝዮም ጥዑያት መራሕቲ ናታ ዝተቐንፀሉ ስለ ዝኾኑ። ብመን ተቐንፂሎም? ብምዕራባውያን ሃገራት። ስለዚ ቶማስ ሳንካራ፣ ሉሙምባ፣ ፓትሪስ ሉሙምባ፣ ገዳፊ ኣብዚ ቀረባ ታሪክ፣ ካልኦት እውን ብዙሓት ኣለውኹም ኣብዚ። እዚኣቶም ኩሎም ብምዕራባውያን ሃገራት ንሳቶም ዝገበሮ ዝኣለምዎ መንገዲ ካብ ስልጣኖምን ካብ ምግልጋል ህዝቦምን ዝተኾለፉ እዮም። ከምኡ ከጋጥሞ እዩ ማለት ኣይኮነን። ኩሉ ሰብ ክነቅሕ ግን ክኽእል ኣለዎ። ኣብ ከምዚ ዓይነት ፅቡቕ ግስጋሴ ክመፅእ ከሎ፣ ምዕራባውያን ዝተፈላለየ ጠቐነ ከምፁ ከሎ፣ ጥር ኢልና ኣንፃር መራሕቲ ኣፍሪቃ ብምዃን መጣቃዕትን መደራጋሕትን ክንከውን ዘይኮንና ክንሓስብ ክንክእል ኣለና። ረብሓ ናትና ክንሕሉ ክንክእል ኣለና። እቲ ዲሞክራሲ ንሳቶም እውን 100 ዓመት፣ 200 ዓመት ነቢሮሞ ከለዉ ቻለንጅ ኣለዎም። ኣፍሪቃ ግዳ ጌና ዘይበሰለ፣ እቲ ሕብረተሰብ ኣዝዩ ማቹሪቲ ኣብ ፖለቲካን ኣብ ዲሞክራሲን ዘይገበረ፣ ብዙሕ ሃጓፋት ዘለዎ፣ ብትምህርቲ እውን ዝለዓለ ደረጃ ዘይበፅሐ፣ ብቐሊሉ ማኒፕሌትድ ክኸውን ይኽእል። ስለዚ እቲ ህዝቢ ብፍላይ ኣብ ደገ ዘሎ ነዚ ቪድዮ ዝርኢ ዘሎ ካብ ከባቢና ክንመሃር ክንክእል ኣለና። እቲ መድረኽ ምስ መፀ ብዓድና ኩሉ ሰብ ብምስትውዓል ረብሓ ናቱ፣ እቲ ፀላኢ በየን ነቓዕ ክረክብ ይኽእል፣ ንዕኡ ክትጥንቀቐሉ ክትክእል ኣለካ። ሃይማኖት ከምኡውን እዚ ኤትኒክ ወይ ከዓ እቲ ብሄር፣ ዞባ፣ እዚኣቶም እቶም ቀንዲ መበገሲ ናይ መጎጃጀሊ ወፃእተኛታት ዝጥቀሙሎም እዮም ካብ ጥንቲ። ስለዚ ኩሉ ሰብ ነቂሑ ረብሓ ሃገር፣ ረብሓ ናይ ኣህጉር ክሓስብ ድማ ይምሕፀን። ብግልና ድማ ነፍሲ ወከፍና ዘድሊ ለውጢ ንክንገብር፣ ንክንመሃርን ክንስልጥንን ክንብገስ፣ ንኣፍሪቃ እንታይ ይጠቕማ ንፅባሕ ኢልና፣ ንኤርትራ እንታይ ይጠቕማ ኢልና ክንሓስብ ክሕግዘና ኢለ ዝገብሮ ዘለኹ። ላይክ ግበርዋ፣ ናትኩም ርእይቶ፣ ናትኩም ሓሳባት ድማ ኣብ ኮሜንት ግደፉለይ እናበልኩ ናይ ሎሚ ኣርእስቲ ኣብዚ ክውዲ። ኣብ ካልእ ክሳብ ንራኸብ ፀፅቡቕ ይምሕፀነኩም። ዓለምና ብኣርቲፊሻል ኢንተሊጀንስ፣ ብብሎክቼን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን፣ መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣትይኹም ረኣይዎ፣ ክሕጉሰኩም ድማ ይኽእል እዩ። Thank you.